ማለት ሎሚ ኣብ ገሊኡ ግዜ ኣሎ ክሬዲት ካርድ ክትጥቀመሉ ትኽእል ኣብ መገሻ ድዩ ወይ ማኪና ክትካረ ከለኻ ክሬዲት ካርድ የድልየና ይብሉኻ ውሕስና ስለ ዘለዎም በቲ ክሬዲት ካርድ ወይ ድማ መገሻ ንኣብነት ክትገይሽ ከለኻ ብክሬዲት ካርድ እንድሕር ጠሊብካዮ ይሓይሽ ስለምንታይ ኢንሹራንስ ኣሎ እቲኦም ካብቲኦም ዝጠለብካዮ እቲ እንታይ ዝበሃል ኦርዳ ዝገበርካዮ መገሻ ንኣብነት ናብ ኬንያ ክትገይሽ ደሊኻ ኣለኻ ሆቴልን እዚ ክስታይን ኩሉ ብክሬዲት ካርድ እንድሕር ከፊልካዮ እቲኦም ክስታይ እቲኦም ኢንተርኔት ሾፕ ዝነበሩ ከዓኒ ሓቀኛ ነይሮም እንተዘይኮኑ ኣይትኸስርን ኢኻ እቲኦም ክሬዲት ካርድ ካምፓኒ እዮም ዝመልሱልካ ተረዲኹኒ ኣብ ከምኡ ሕጂ ኣሎ ግዜ ዝጠቕመካ ክሬዲት ካርድ መዓልታዊ ግን ብኡ ክትናባበር ግን ሓደገኛ እዩ ንመዓስ ኢኻ ትጥቀመሉ ኣብቲ ንዓኻ ውሕስና ዘለዎ ይፅቡቕ ማለት እዩ ብሓፂሩ ወይ ናይ ግድን ዘድልየካ ንኣብነት ማኪና ሕጂ ብዘይ ክሬዲት ካርድ ክትካርያ ይትኽእልኒ ኢኻ ጀርመን መብዛሕትኡ ግዜ ክሬዲት ካርድ ብሕርከ ውሕስና እዩ ንዕኦም ተረዲኻኒ ዝኾነ እንድሕር ኣሎ ካብቲ ክሬዲት ካርድ ቀጣ ክስሕቡ ይኽእሉ እዮም ወይ ክቡር ሆቴላት ከማን መብዛሕትኡ ግዜ ክሬዲት ካርድ ናትካ እዮም ዝሓቱ ስለዚ ክስታይ ኣብ ከምኡ ኣገዳሲ እዩ እቲ ክሬዲት ካርድ ካብ ኢንተርኔት ገለን ጠልቦ ከዓ እሱ ከዓኒ ቀንዲ ሓደገኛ ብርከሳቶም ናቶም ሲስተም እንታይ እዩ ቀልጢፉ እቲ ሰብ ኣብ ዕዳኻ ኣትሞ ክነሸግሮ ብዘይልቡ ክኸፍለና በቃ እዚ እዩ ካብ እንድሕር ውስን ዕዳ ኣድሊካ ውስን ገንዘብ ኣድሊካ ከዓኒ ታርጌት ጌርካ ናብቲ ናትካ ባንክ ወይ ናብ ካልእ ባንክታት ከይድካ በብሓደ ክትሓትት ይሕሸካ ኣብ ከምኡ ከማን ክተወዳድር ኣለካ ስቑኢልካ እቲ ባንክ እቲ ገንዘብካ ዘለዎ ጥራይ ኮንካ ክትሓትት ናብ ካልእ ባንክ ከማን ክትሓትት ትኽእል ኢኻ ጥራይ ንዕኦም እቲ ናትካ ወረቓቕቲ ክተብፃሎም ኣለካ ብርከሳቶም ናትካ እውን ሓደ ይፈልጡን እዩ መብዛሕቲ ሓበሻ ግን ኣብቲ ናቱ ባንክ ሓቲቱ ኣብኡ ጥራይ ክሬዲት ዝገብር እዚ ከማን ልክዕ ኣይኮነን በርከ እቲ ናብ ዝኾነ ባንክ እቲ ዝሓሰረ ኢልካ ክትሓትት ትኽእል ኢኻ እሱ ከዓ ዝበለፀ በርከ ሽዑ ክተወዳድሮ ትኽእል ኣብ ከምኡ ከዓ እንታይ ወሳነ ወለድ ንኣብነት ሽዑ 17 ይኮነን በርከ እንታይ ዝሪኡ ክንደይ ኢኻት ኮሚታት ቪድዮ ከማን ሰሪሕ ኣለኹ እንታይ ወሳኒ ክሬዲት ክትወስድ ከለኻ ኣብዚ ግን ሕፅር ዝበለ ክነግረኩም ክፍትኔ እቲ ክንደይ ኢኻ ክትሓትት ዘለኻ 1000 ቅርሺ ዲኻ 10000 ኢኻ ክትሓትት ኣብ ክንደይ ግዜ ኢኻ ክትመልሶ ትደሊ ድሕሪ ፍርቂ ዓመት ኢኻ ትመልሶ ወይ ድሕሪ 5 ዓመት ኢኻ ትመልሶ ኣብ ክንደይ ወርሒ ኸኒ ክንደይ ኢኻ ትኸፍለሎም እዚ ሕጂ ኩሉ ወሳኒ እዩ እቲ ናትካ እቶትከ ክንደይ እዩ እሙን ሰብቲ ኢኻ ናትካ ሹፋ እንታይ እዩ ክሬዲት ወርስነስ ይበሃል እዚ እሱ እዩ ከዓ ወሳኒ ክንደይ ክሬዲት ይግባኣካ ኣይግባኣካን ድዩ ወይ ብቐሊሉ ይህቡኻ ድዮም እንድሕር ዘይኣመኑኻ ግን ክህቡኻ ደልዮም ቢዝነስ ክገብሩ ደልዮም ምሳኻ ክህቡኻ እዮም እቲ ወለድ ግን ዝያዳ እዩ ዝኸውን ማለት እዩ እንድሕር እሙን ሰብ ኮይንካ ከኣነ ይፈልጥዮም ካልእ ባንክ ከማን ብሕሱር ስለ ዝህቡኻ ንዓኻ ከም ዓሚል ከይጠፍኦም ብሕሱር ክህቡኻ እዮም ኩሉ ግዜ ግን ኣብ ከምዚ ክተወዳድሩ ኣለኩም ገዛ ክትገዝኡ ከለኹም ከማን ቀዳማይ ተሳለሰይቲ ገለ ከይበልኩም ኣብ በብዓይነቱ ባንክ ትሓቱ ኣለኩም በርከ መዓስ እዮም ዘብዝሑልካ ገለ ከዓ ብዙሕ ቪድዮታት ስለ ዝሰርሕኹ ኣብዚ ሕጂ ኣይገልፀልኩምኒ እቲኦም ባንክ ንባዕሎም ኩሉ ግዜ ኢንሹራንስ ኣለዎም ስቑኢሎም ኣይኮኑ ዝህቡኻ ኣሚኖም ኸ 10 ግዜ ይእመኑኻ ኩሉ ግዜ ናቶም ኢንሹራንስ ኣለዎ እስኻ እንድሕር ዘይከፈልካዮም ዝኸፍሎም ኣሎ ግን እቲ ኢንሹራንስ ከማን ይኸፍልዎ እዮም እንድሕር ብዙሕ ክሳራ ገይሮም ከዓ ናቶም ኢንሹራንስ ከምዚ ናይ ማኪና እንድሕር ብዙሕ ሓደጋ ትገብር ኮይንካ ላዕሊ ዝኸይድ ናቶም ከዓ እቲ ፕሪምየም ይበሃል ላዕሊ እዩ ዝኸይድ ስለዚ ናቶም ክስታይ እንታይ ዝበሃል ሲል እዚ ዕላማ ክስታይ ክገብሩ እዩ ቀልጢፎም ክስታይ እቲ ክሳራ ዘለዎም ስኒ ናብ ታሕቲ ክሓድግዎ ማለት ውሑድ ክሳራ ከለዎም ስለዚ ፅቡቅ ገይሮም እዮም ዝፍትሹኻ ስቑኢሎም ክሬዲት ኣይህቡኻን እዮም እዚኦም ስቑኢሎም ዝህቡኻ ግን ኮነ ኢሎም መታን ክስታይ ክገብሩ መታን ኣብ ዕዳ ክትኣትው ቀንዲ ዕላማ ከም ዝሽዑ ተሸጊርካ ወይ ብዘይልብኻ ክትከፍል ወይ ንሰብ ክትልምን ወይ ክትሓትት ማለት ክትልምን ፅቡቅ ኣይኮነ ክትሓትት ማለት ሽዑ ከዓ ዲስፖ ክሬዲት ከኣሎ ዲስፖ ክሬዲት ከዓ መዓስ ኢኻ ትወሃቦ ኣብ ናይ ጀርመን ኣብ ካልእ ዓድታት ከማን ዝመሳሰል እዩ እንድሕር ስራሕ ኣለካ እቶት ከም ዘለካ ድሕሪኦም
عبد الله كاكزي كريدت ليميت مالتي كريدت ليميت بحال عبد الله كاكزي زياده مازني مودة تورح نحن قرب قدي لك زياده خطقم كم تخيل كستاك زياده السو كمان كن كبوري مبزحتو غزي او صحف على بتناتكم statement of account dispo credit yeah Mike said thank you عقرا dispo credit مثلا كانوا حكم لو كان يغلطي في الزارب زلو اوكي الديسبو كريدت 10 حمشت 10 خلتك كمناتكم كستايو ناي كل سبب عينتي او كمان تفتشوا تخليهم الديسبو كريدت كاما اسيوم كي حتى تقايم زهبو كمان بعلم زد اني 2,000 ورحاو زئتو بقى اوتوماتيكلي الديسبو كريدت يهبوخا مادس كم دلاي كاختوت خم تخل كابتنات كبانك كي حتى تكايو مالتيو اذا كمان كن اي مرصنيو بلوكم يدلي إلا حدا زي ما سحتي لكم نحركم وغيركم دحانيو كن تولد لعل سلازم خنس أي مرتنيو ጭራሽ زي متقامو يحايش ወይ مدمساسو ግን ያ ከም ማለትኒ ካብቲ ዘለካ ንላዕሊ زي موسات يحايش እዚ consumer credit ዝበልኩ ኸኣት እዚ ኩሉ ሕጂ consumer credit ዝበሃል ስለምንታይ consumer credit ይበሃል ስለ ተጠቂምካሉ ولا حدا ترفيه يبلونه تتقملوا مرعى الكاديخات لقاح وين ماكينة الكاديخات لقاح تحريسني ولا حدا يبل كان السو تتقيمك بقى تتقيمك لها جن جيجن بيات يبل كان تايز بحال بتقنية فلتوني جن نعمل تاب جزا حجي consumer credit أي بحالني السو invest قبر لها تجزال لك السو مسكفلك تجزال لك أما ماكينة كمان consumer credit بحال مرتي أما ماكينة لاتك ماكينة قد جاي كنت فلتوهم حدا كان حرالك يلان مالتي ما تسني كستاي كونن زي مور ريسك له مالتي بحصروا على مخان ماكينه غزي خمالتي زي انتي قندنت بتات زبلن اب جرمن بحلف خاني انت تكبروا لكم ويا كله كتبلو تخلي خاص كمان يغريتا ناي كزان حر كوينو ناي قدن شباكاس يكون انتم زحاسرو كالوت ببعينه له كاف فيديو كالوت كمان بزحات له شوي بشهال زبهالو له ناي قندي ابكم ايتات زياده فستايك بقللو زياده صبو كريديت زهبوكم زماخركم كمان ناي زحج حاجز مشالو بجرمن حج غزاخت غزن حرالك قولو انحرالك كم منغست كمان ገንዘብ ትረክቦሎ مش እሳቶም كمان እሱኢታት كمان يماخركم مستين كريديت ማለት ክትሓቱ ግን ኣለኩም ገሊኦም እቲ ክሬዲት ጥራይ ይሸጡልኩም ግን ቆለዎ እንሕራለኩም እንታይ ይኾኒ ተሓገዝ ናይ መንግስቲ ከመይ መጻን ክስታይ ከመይ ገይረ ክረክቦ ይኽእል ኢልካ እሳቶም ይማኽሩኩም ማለት እዩ ያ በቃ እዚ ኤንቲን ኣገደስትነት መመስለኒ ቀንዲ እቲ እቶትካ ይወሳኒ ዝኾነ ክሬዲት ይሃል ተሓተሉ ሕጂ ቲ ልዕሊ ዓቕምኻ ኸኣኒ ዘይምውፃእ ብዝከኣል መጠን ቀሊል ኣይኮነን ኣይ ኖ ዘይሓሰብካዮ عدان حرمتك وشجر أبسط رابط يقول ناتنا خاني ناتك ترايبون كان تقفحتي نابرا سلازسني كم نايت عبجي كوننو ناي نفسخان ناي دقخان تراي كونن سلازي بخومو خاني تساقمالو أب حبرة سبنا مثلني حاو خاب قلت أسيرو قل مش عارف مبزحالو أبسعد زيلا السويتات كمان أشجار سلازقونه متنقع يحايش كل جنا أبزي كريديت ما تس كريديتنا عقمنا يكونن بتقلال مثلني هم يقول أنا متنقع يحايش أبكم مخيطاتو and yeah and also نايجزا أباب تاعن فيديو كمان اللي كمان له أشجار أنا consumer credit كذا على consumer credit نحط توسط كوين كا توسط نير كا أشجار أنتايو هواتي نايجزا زعبي كتحطت كلها نايجزا يتركبنيها لمنتاي وإذا أنا صالون كمان بكريديت جزء تلفزيون كمان كستايز جزء بخو عيكون نخندز كريديت نايجزا أكل كأخن هو بينخلينا بكريديت يزنبر تي أخول جنزب كلها كمان مالتسني أخول أتوت أنت لك كمان التنات كشوفها thank you هذا thank you ما إذا شايف ستي أخول أتوت كلها كمان ندحر قصالي consumer credit وسد نيركا قدما بلاك ليست كمان كي اتخا تي ناتكا هيستوري طراي نحريهم
صبغ أيقونن ببزح نحر كستايل على كله بكريدت جزء نحر كوينكا بقوانو خا نحر زي خفلكا